ዕላል ምስ ንጉስ ዓርከይ زي نتي نهزبنا تيغو يزلو ንጉሰ ከገርመን መረጸ አይናይ ናጽናት مشارك زي كم دلك ميتون موتى لمسي أواجه الناس كم دلك يا غنو كم تناي كده ما يكونن تتصاوزني غزلقا حكي ده تصوت كده كم نقدر يجيب لك هذا سمعت كده أبدأ تمام مشيت وتيكالو من ذي شجرة كلاي ጽልማት ባዕሉ ከውደቐካ እንድዩ ብዛዕባ ፀጥታዊ ኩነታት ናይ ዝብለካ ዘለኹ ኣብ ናይ ኩናት ኩነታት ደይኮናን ዘለና ንጭ ከምኩን ዝብለካ ዘለኹ ኣብቲ ሃገርና ዘሎ ፀጥታሲ ነንዶ ንሕናስ ካብ ደገ ዝመፁ ወፃእተኛታት በፃሕቲ ባዕላቶም ዝምስክርዎ እዩ ወፃእተኛታት ዳ ሓሰውትዮም ዶ ትብሎም ኣይነበርካን ኤርትራ መሰል ዜጋታት ኣይተኽብርን እያ እናበሉ ደይኮኑን ዝዛረቡ ኣነ ናይቶም ሓቀኛታት በፃሕቲ እየ ዝብለካ ዘለኹ ንእልፊ ሰለይቲ ወዲ ሰለይቲ ልዕልካ ይዛረበኒ ሕራይ በልዳሓን እዚ በፃሕቲ ዝመስከሩሉ ፀጥታና ዳ ከመይ ገይሩ እዩ ሰብ ፀይቑ እዘ ነዋልድ ኣይትርእየኒ እንዲኻ ዘለኻ ኩላተን ኮይን ብናእሽተን ዝወልዳ ዘለዋ እቲ ኸይተመርዐኻ ምውላድ ከዓ ኖርማል እየን ገይረኖ ኣዋልድ በይነን ተፀይቐን ትብለን ኣለኻ እንዳዳድል ኢኻ ወዲ ዳ እሞ ጓሊ ክትንካ ከሎ ዘለዋ እምበር ኣወዳዳ ዕድል ተረኺቦም ወላ ቀደም እንታይ ድዮም ዝገብሩ ነይሩ ሕጂ ግና እትን ደቂ ኣንስትዮ ዝተዋህበ ናጽነት ንኹሉ ቢትቢት ኣእትሉ እንታይ ናጽነት እየን ተዓዲለን ደቂ ኣንስትዮና ሕጂ ዳ ከመይ ናጽነት ከም ዘለዎን ባዕልኻ ስትርእየን እንዲኻ ዘለኻ ወላ ባር እንደቶ ግሩፓ ኮይነ ናዋልድ ንበይንን ሰቲን ክወፀካ ኸይትርኢ ወላ ምዝዋርከ ብምሽት ኮይኻ ጓል ንበይናት ከይትርእያ መን እዩ ከምዚ ዓይነት ናጽነት ዓዲልዎን ወደይ ተላጊፅ ኣለኻ ሕቀ ነዛ ዘረባኸ ናብ ፖለቲካ ዲኻ ጠውያ ደሊኻ ዝብለካ ዘለዎ ተሰሚዕካሲ ኣብ ሃገርና ዘለዎ ናይ ናጽነት ሃዋሁ ንመንእሰያትና የሽብዖም ኣለዎ ወይ ዝብለካ ዘለኹ እምበር መንእሰያትና ፀጊቦም ክትብልካ ደፊርካ ኣነ እኳ መንእሰያትና ከኽየፉ ይጸልየኒ ኩሉ ግና በገባቢ ክኸውን ዘለዎ መንግስትና ድዩ ለምሊሙ ኾይኑ ሕጂ እውን ክዋዘዮ መረጽኩ ጮም ወይ ትስኣንዳሕን
መንግስትና እቲ ንዜጋታት ዝግባእ ቅሱን ሃዋውን መቻችኢ ኣሎ እዞም ዜጋታትና ከዓ ብግቡእ ኢና ንጥቀመሉ ዘለና ባህልና ሲ ክዕቀብ እዩ ዘለዎ ነው እሞ ባህላዊ ጉዳያት ዝበሃልሲ ኣለኩም እንድዩ በቲ ናይ ባህላዊ ጉዳያት መደባት እዞም መንእሰያት መሊሶም ዝፅይዑ ዘለዉ መትሓዚ እኮ ተሳኢንዎም ናይ ባህላዊ ጉዳያት መደባት ጓይላን ሳዕስዒትን ጥራይ ስለ ዝኾነ ድዩ ጓይላ ጥራይ ሞ ይትበለዎ ቅድም ቀዳድም ናይ ኩላትን ብሄራትና ትልይትን ባህልን ምንፅብራቕ ሓደ ካብቲ ዕቀብ ዘሎ ክብርታትና ምዃኑ ከዓ ዝክር እቲ መደባት ንባዕሉ ፀይቕዎ ምስ በልካኒ እኳ ተደናጊረ ደርፍን ሳዕስዒትን ጥራይ ኮይንዎም ከይከውን ኢለ እዚ ኩሉ ድራማታትከ ወላዚ ካብ ኤድስ ክንጥንቃቕ ከም ዘለና ዝግበር ጎስጓሳትከ እዞም መንእሰያት ግና ኣብ ክንዲ ነቲ ትሕዝቶ ነቲ ጋጣሚ ጥራይ እናተጠቐምሉ ይገርም ኮዩ ንጉስ ዓርከይ መንግስትና ኩሉ ስርሑ ጽሑፍ ከሎ እቲ ዝረኸቦ ዘሎ ውፅኢት ግና ዘይጽሑፍ ብዘይካ ናይ ኣሜሪካ ሸርሒ ካልእታይ ምኽንያት ይህሉ ኢልካ ትሓስብ የዛብኮም በኣር ክትምዝምዛ ደሊኻ እቲ ሓዳር ወዲ ሓዳር ዝበሃል ነገር ናፈቐ ሰብ ምምፅኡ ንባዕሉ ግዜ ዘምፅኦ ምዕባለ እምበር ናይ መንግስትና ጉድለት ጌርካ ክውሰድ የብሉን ምናልባት ዳ እዛ ስድራ ቤት ትበሃል ሕመረት ሕብረተሰብና ተዓኑ ስለ ዘለኻ ይከውን መንግስቲ ንስድራ ቤታት ይዕንወን ኣለዎ ዲኣ ትብሉ እንደለኻ ክትቀድሖምን ክትመሃረሎምን ዝግባእካ ዓበይቲ ኣሕዋትካ እናጠፍኡን ተኸይዶም ናይ ሓደ ወለዶ ጋግ እንተፈጢርካ ንባዕሉ ኣብ ስድራ ቤታት ሃስያ ዝፈጥር መንእሰይ ካብ ሃገር ይጠፍእ ኣሎ ዲኣ ትብል ደለኻ መንግስትና እማ መዓዝ ጠፍኡ ዝብል ኣዋጅ ኣውፅዩ ካብ መነባብሮኻ ጥፋእ ዝብል ኣዋጅ ግን ኣውፅዩ እዩ ኣብ ሃገር ከለዉ እውን ዘይዚ መንግስቲ ባዕሉ ናብ ዝደልዮ ቦታ ዘጥፍኦም ዘሎ በል ናይ ባዕቂ ዝርዳእካ ዓይነት ተኾንካ ሕጂ ጽቡቕ ጌረ ክገልጸልከ እዞም ካብ ስድራ ቤት ወፂኦም ናብ ኣገልግሎት ጠፊኦም ትብሎም ዘለኻ መንእሰያት ዓቕሚ ኣዳምን ዓቕሚ ሔዋንን ዝበፅሑ እኹላት እዮም ወላ ብተን ምዕቡላት ሃገራት እውን ካብ ገዝኦም ወፂኦም ናቶም መነባብሮ ክጅምሩ እዮም ዝግደዱ ስለዚ ሲ ስድራ ቤት በዚ ምኽንያት ፋሕፋሒላ ክትብለኒ ትኽእልኒ ኢኻ ናይ ዕግበት ምልክት ኣብ ገጹ እናተረኣየ ከምዚ ምባሉ ገረመኒ نزل لهم كان خدا انطيكتب ليها محتاتو مرسكو
ولدك أقتلومو سدرا بيت تلاقي ما دقا قتلني أي مليون إذا سدرا بيت ودي سدرا بيت والكو عبيت ولا كل غدا هاجر انت اللي أترى يقول صغير كل شيء العراق يرينو እሞ ሃገር ዶ ናበይ ከይዳ እያ ክንደይ ታዕምቕ ነግረካ ሚልዮን ብስፓኒሽ ዶ ክረዳእካ ክፍትን ስፓኒሽ እሞ ዘይትኽእል በአምሓርኛ ዳ ፍትነለይ ከምቲ ናይ ደርጊ ኮይኑ እንተትረዳእኒ أماني أنت نافع كلامه بين كم زغية فلتون دقا بعين صغام عالية ودم عالية أن أنا فقكم كم يجيرت ما غتنا غرداكم أو يتاتي غاطري أغلقكو مالت زم مكرات كدرتنا غردو أغلو نعنا من بركاغ زي تعلمتهم كلات يلن ببوان نوزدو سقمتات النافرو منبر تتابعت لا كلام فتنا ولا معلو ገና ሕጂ እውን ምእንቲ ተጸባት ኢና ንነብር ዘለና ኤርትራ ሓንቲ ዘይትድፈር ሃገር ምዃና ጽቡቕ ገይሮም ክሳዕ ዝፈልጡ መቐተና ኽንዕይል ግድን እዩ እምበር እንታይ ዳ ደለኻ ስድራ ቤታት ፋሕፋሕ እናበልካ ተስፋታት እናጸልመትካ ዝግበር መቐትላ እንታይ ዓይነት ይበሃል ኩሉ እኳ ድሕሪ እዚ ናይ ሃገር ጉዳይ ክነርክበሉ ኢና እቲ ቀዳምነት ክስርዕ ዘለዎ ግድን ብቐዳምነት ይመጽእ ብልዕሊኡ ድማ ናይ ዋኒንካ ጉዳይ ትቕጽል እሞቶም ካድራዳ ኣብኡ እንዲኹም ትጋገዩ ዘለኹም ካብትቶም ተጸባት መጺኦም ክዕንውዎ ክእሉ እዮም ኢላ ንግምቶን ላዕሊ ባዕላትኩም ትዕንውዎ ኣለኹም እሞ ተጸባይቲ ይምጽኡ ኢልና ጣሚርና ንጽናሕ ዲኻ ትብል ዘለኻ እስኪ ብኸምዚ ዓይነት ዘረባ መጋበርያ ተጸባይቲ ናይትኹን መንግሥትኻ እኳ እዩ ንዓና እናዳኸመ ብቐሊሉ ንድፈር ገብረና ዝጽዕር ዘሎ ዋኒኑ ዘይገበረ ህዝቢ ስድርኡ ዘይሃንጽ ሕብረተሰብ ፈጢርካ ንልዕሊ 10 ዓመታት መጓዓዝ ንርእስዩ ኣብ ልዕሊ ህዝቢ ኤርትራ ዝግበር ዘሎ ተጸብኦ እዩ ካብ ብራኽ ህዝቢ ዝወፀ መንግስቲ እሲ ነዚ ህዝቢ እዚ ሓሊሉን እዩ ትብል ኣለኻ ኸያፈርካ መንግሥትና ሓሊልናዩ ንሱ ሕያዋይ እሞ ኩሉ ባዕሉ እዩ ዝሓስበልና ክብል ኢኻ ትጽበየን ዘለኻ ስማዕትኪ ሚልዮን መንግስትና ከምቶም ካልኦት መንግስታት ኣይኮነን ነዚ ሃገር ደሞ ፍሲሲ ይምጽዋ ምእንቲ ዓፋጭ ክንደይ በረኻታት ከርተት ዝበለ መንግስቲ እሲ ንህዝቢ ይሓልን እየ ክትብሎ የሓሊ እዩ ኣይሓልይን እዩ እናበልና ክንካታዕ ተውዒልና ጠቕሚ የብሉን ዝሸምገሉ ሰባት ብረት ምዕጣቕን ካብ ስድሮኦም ምፍንቓልን መንእሰያት ንቡር ሓዳር ገይሮም ስድራ ቤት ከይምስርቱ ኣብ በረኻ ምስፋሮም ዜጋታት ብዘይፍርዲ ምድንዋይን ዝኣመሰሉ ስጉምታት ሓልዮት ኮይኖም ኣይረአዩንን እዮም ሃይካ ኸስኸዳ ነቲ ኽፋት ናይ በዓል ኣሜሪካ ስለ ዘይትርአ ዘለኻ ከምዚ መንግስትና ክፉእ ዝገብር ዘሎ ኮይኑ እዩ ዝርዳእካ ዘሎ ኩሉ ግን ብግዚኡ እናጐልዐ መጽ እዩ እቲ ዝጐልሕ ነገር ግና ሕጂ ተኾሊዑ ይርአ ከም ዘሎ ከመልክተሉ ፈተንኩ ንጉሰ ግና
ካብቲ ዝረአን ዝጭበጥን እቲ ብካድራትና ዝፍጠርን ዘጋዋሕን ወረታት ጥራይ ክሰምዕ ይመርጽ።